ዝኒ ኩነታትና እውን እናዕዘብ ዘለና ማለት እዩ ብቐጥታ እዩ እቲ ኩነታቱን ዝካየድ ዘሎ ንሪኦ ከም ዘለና በብከባቢኡን በዚ መልክዕ እዚ እቲ መረፃ ዝካየድ ዘሎ ሞ ኣብ ከተማ ዓድዋ ዘሎ ድባብ እዩ እዚ ዘለና ዶክተር ደብረፅዮን በፂሖም ኣለው ኣብኡ ኣርባዕትኦም ውድባት እውን ተወዳደርቲ እዮም ኣተኸባቢ ብርግፅ ማለት እዩ ስለዚ ነዚ ዝመስል ናይ ዓድዋ መንግስቲ ከይተመርፀ ስእሉ ይኹን ከፍቲ መንግስቲ ተመረፀ ኣለዎ ናይ ትግራይ መዓርሶ ካኣለ ካብኡ ከዓኒ እዚኦ ኮረና ዶ ገለይበ ኣፅዎ ዶ ሕጋዊ ኣይኮነን ድዎ ሕጋዊ ኮመይቲ ይኮን እዚ እዚ ሕጋዊ እዩ ዓብዪ ረብሓ ዘለዎ ንኣይ ጥራሕ ዘይኮነስ ንምሉእ ህዝቢ ትግራይ ማለት እዩ ምክንያቱ ተቃለስናሉ ዕለማ እዩ ተቃለስናሉ ዕለማ ካ ብብሓሙሽተ ዓመት መረፃ ይግበር እዩ ስለዚ ተና ሓሙሽተ ዓመት መረፃ ሰዓት ሓልያ ስለ ዝመፃት ክመርፅ እየ መፅያ